ትመላለስ፣ ረኸብክዋ ኢሉ ዕፀ በለስ፣ ኣብ ኣፍ ልቡ ስንኪ ዝወቀጠ፣ ጽላል ልብዩ ዝናብ ተቐጥቀጠ፣ ተዚኪሩ በልዋ። Thank you. ዮሃንስ ትካቦ፣ ትካቦ ናብ ደንበ ፍትሒ መጀመርያ ክትጽንበር ከለኻ ካብ መንግስቲ ኤርትራ ይኹን ካብ ናቱ ደገፍቲ እንታይ ዓይነት ብድሆታት መጸካ ነይሩ? ነቲ ብድሆ ከመይ ጌርካ ሰጊርካዮ? ማለት ንዕኡ ሰጊርካስ ኣብዚ ደረጃ እዚ ክትበጽሕስ ከመይ ነይሩ እቲ መጀመርያ እዋን? ኦኬ። ንዓይ መጀመርያ ኣብታ ርእሲ ዝበልካያ ማለት እዩ። ንእሽቶ ክዛረብ፣ ማለት እንታይ መስለካ፣ ፍትሒ ምድላይ ከምዚ ሃንደበት ሓንቲ መዓልቲ ዝመጽእ ኣይኮነን። ነዊሕ ዓመታት ኣብ ውሽጥኻ፣ ኣብ ትዕዝብትኻ፣ ኣብቲ ተጋጥሞኻ፣ ኣብቲ ትኸዶ፣ ኣብቲ መኼዳ ናትካ፣ ኩሉ ግዜ እንድሕር ዝዕንቅፈካ ኮይኑ ሓደ ነገር ክትርኢ ትጅምር ማለት እዩ። እንድሕር ኣብ ኣእዛንካ ደብል ኮይኑ ክትሰምዕ ትጅምር ማለት እዩ። ሕጂ እንታይ ክብል ደልየ ኣነ፣ ኩሉ ግዜ ሓደ እዋን ኣጋጣሚ ከምዚ ከልዕል ኢለ ኣይኮንኩን፣ ስዩም ድሪቢ በህሎን ውዕሎን ክልተ ርእስቲ እዩ ዝብል ተዛሪቡሲ ብዛዕባ ገድልን መስዋእቲ ዝመፀን ብዛዕባ እዛ ሃገር ይዛረብ ነይሩ ማለት እዩ። እዛ ሃገር እዚኣ ከምዚኣ ከምዚኣ ኣብ ሳንዱቕ ንሕና ወረቐት ዘይኮንና ኣድሚፅና ደም ከፊልና ኢና ኣምፂእናያ ከምዝን ከምዝን። ሕጂ ብህሎ እዚ ውዕሎ ከዓ ፈተነ እዩ ኢሉ። ሕጂ ንዓይ ግን እንታይ እዩ ልክዕ እዩ፣ ከምኡ እዩ በቲ ናቱ በቲ ስነ መጎተ ናይ ገድልን ንምፍትሑ ዝነበረ። ግን ብህሎን ውዕሎን ክልተ ነገር ከዓ ምስትብሃልን ምስትውዓልን እዩ። ሕጂ ምስትብሃል እንታይ እዩ? ነቲ ዝተባሃለ እዩ። ምስትውዓል ከዓ ነቲ ዝተዋዓለ። ሕጂ እዚ ውዕሎ እዚ ንነብሮ ዘለና ውዕሎ እዩ። ሕጂ እዚ ውዕሎ፣ ሕጂ እቲ ውዕሎ እንዲ እቲ ከማን፣ ሕጂ ናይቲ ቅድሚኡ ዝነበረ ብህሎ እዩ እቲ ውዕሎ እቲ። ቅድሚኡ ንኺድ ንገድሊ ናጽነትና ነምጽእ ኢሎም ክብገሱ ከለዉ ሲ እሱ ብህሎ እዩ። ሽዑ ከዓ ውዕሎ ከዓ ገይሮም ከዓ ኣምጺኦሞ። ሕጂ ግን ውዕሎ ኣየናይ እዩ? ብምሉኡ ነቲ ከምጽዎ ዝኸዱ ሲ ኣምጺኦሞ ድዮም? እ? ወይ ምስ መጸሲ እንታይ ገጠሞ? ካብኡ እዩ ዝጅምር። ሕጂ ንሕና እዚ ገጢምዎ ወይ እዚ ኣለዎ፣ እዚ ምስጢር ኣለዎ ወይ እዚ ሓይሊ ኣለዎ ወይ እዚ ስውር ነገር ኣለዎ ንፈልጦ ነገር የብልና። ከም ውልቀይ ዋላ ኣነ ከም ንእሽተይ በቃ ባህጊ እቲ ገድሊ ናጽነት ዘምጽዎ ሲ በቃ ከመይ ገይሮም ከምዚ ዓይነት ህይወት ከፊሎም ከምዚ ቢሎም ደሓር ግን ኣብቲ ገድሊ፣ ገድሊ ከምዚኦም፣ ገድሊ ከምዚኦም ሕጂ እቲ ንሰምዖ ነበርና ናሽናል ሰርቪስ ኢልና ምስ ጀመርና ሕጂ ኣትሒዝካ ሲ ኩሉ ክሪኦ ከለኹ ኣነ ሓንቲ ይገርመኒ እዩ ንባዕለይ። ሕጂ ከምኡ እናበልና ግን ከምዚኦም ኮይኖም ካራክተር ናይ ሰብ ከምዚ እዩ ኮይኑ እሶም ኣብቲ በረኻ ነዊሕ ዓመታት ከምዚ ስለ ዝኾኑ ከምዚ ክኸውን ኣለዎ። ሜቢ ከዓ ንሕና ኢና ከምዚ ኮይንና ከቲምናዮም ንኸውን ገለ ኢልካ ዋላ ንነብስኻስ እንዳጸፋዕኻ ኢኻ ትነብር። ዋላ ኣዴኻ ዋላ ጎረቤትካ ዋላ ዝኾነ ይኩን ሰብ ዋ ኣንታ ንሶምስ እምበር ከምዚኦም ገይሮም፣ ንሶምስ እምበር ከምዚኦም ነይሮሞ፣ ንሶምስ እምበር ከምዚኦም ኮይኖም ሓሊፎሞ እብላኻ። ዋላ ገዛ ተለኻስ ባ በረኻ ከላ ኩላስ ንስኻ እምበኣር ኣብዚኣ ትሕባእ ኣለኻ ወይ ከምዚ ትኸውን ኣለኻ እብላኻ። ስለዚ እዚ ከምኡ ክሳብ እናተባሃልና ኢና ክሳብ ብቐዳማይ ክሳብ መጨረሽታ ነይርና ማለት እዩ። ተስፋ ገይርና ክቕየር እዩ ክልወጥ እዩ ከምዚ ክኸውን እዩ ኣብቲ ውዕሎሲ ጽቡቕ ክኸውን እዩ ኢልና። ከምቲ ብህሎ ከምዚ ክኸውን እዩ ሃገርና ከምዚ ትኸውን እያ ራእይና ከምዚ እዩ ከምዚ እዩ ፍትሒ ኣይመፀን። ስለዚ እቲ ፍትሒ ዝበሃል ካብ ሽዕኡ ትሒዙ ተሳኢኑ እዩ። ፍትሒ ስኢንካ ከለኻስ ትነብር ግን ደሓን ዓደይ እዩ ደሓን ህዝበይ እዩ ደሓን ናተይ እዩ ናብ መን እሞ ተረዲእኻ? ደሓር ግን ምስ ተወደአካ ሕጂ መጀመርያ ፍትሒ ኣብ ውሽጥኻ ወዲእኻ። ኣነ ሕጂ ካብቲ ኣብዚ ምስ መጻኹ ዘጋጠመኒ ኣብኡ ከለኹ ንኽተርፍ ኢለ ክውስኖ ዝሓደርክዎ ለይትታት ጥራሕ ዝከረኒ። ከመይ እዩ ክኸውን? እንታይ እዩ ትፈልጦ ነገር የብልካ። ዋላ ብቐረባ እቲ ኢንተርነት ዝበሃል ነገር ሲ we don't get it። ተረዲኻኒ? ሓንቲ ነገር ክትከፍታ ዝብሉ ሓንቲ ትውዕል you don't get it። ተረዲኻኒ? ኮይና ተሪፋ እቲ ዘሎ ሳራውንድ ናትካ እንታይ ይዛረብ ኣሎ ወይ እቲ ሜድያ እንታይ ይብል ኣሎ ወይ እቲ ሓንቲ ናቶም ቻነል እንታይ ትብል ኣላ ኢኻ ትርኢ። ስለዚ እቲ ኩሉ ነገር እንድሕር ተሪሩ ከምዚ ኢኻ ትኸውን ዘለካ፣ እስኻ ሓሳብካ ኣይትሰማዕን ኢኻ። እስኻ ምስ ተቐጥቀጥካ ኢኻ ጌጋኻ ትንገር። ከምኡ እኳ እያ ደላ ሕጂ። ክንደይ ዓመት እዮም ክቕጥቀጡ? ሕጂ እዚ ኩሉ ነገር እዚ ኣብቲ ውሽጢ ኣብ ኣስመራ ከለኹ ዝነበረኒ ብድሆ ይበዝሕ ማለት እዩ። ዋላ ኣሎ እዋናት ብዙሕ ትዝክሮ ማለት እዩ፣ ንኽትውስን ናብዚ መጺኻ ንኽትብል። ኣብዚ ግን ኦልሬዲ ዘጋጠመካስ ስለ ዝኾነ፣ ብዙሕ ኦልሬዲ ዓለም ሙሉእ ድሪኦን ዝፈልጦን ጉዳይ ስለ ዝኾነስ ብዙሕ ብድሆ ከምዚ ገይሩኒ ክብለካ ኣይክእልን እየ። እንታይ እዩ እቲ ብድሆ? ሓደ እቲ ምርኢታት ምግባር እቲ ገለ እዩ፣ እቲ ክሳብ እዋኑ ዝበጽሕ እቲ ሰብ እቲ ናቶም ጎስጓስ እዩ። ያው ኣይትእተዉ፣ መጽእ ኣሎ፣ ኣይትርኣይዎ፣ ከምዚ ገብር ኣሎ፣ እዚ እሱ ዘረብረበና። ንሕና እውን ባህሊ ኮይና ክንመጽእ ከለና ካልኦት ከመይ ከም ዝገበርዎም ንፈልጥ ኔርና ኢና። እዞም ሕጂ እዚ ኩሎም ኣብዚ ወጺኦም ዘለዉ ሲ፣ ካብኣቶም ሕጂ ምስኦም ተመሊሶም ደብሉ ዘለዉ ከማን ቅድሚ ሕጂ እንታይ ገይሮሞም ንፈልጥ ኢና፣ እንታይ ኢሎም ኣዕሊሎምና እውን ንፈልጥ ኢና። እሱ ኩሉ እናፈለጥና እናሰማዕና ሲ፣ ኣብ ክቕየር እዩ፣ ከም ዝኸውን እዩ። ሽዑ ኣይተረኽበን ኣብ ኣስመራ ከለና፣ ኣብቲ ዓድና ከለና ማለት እዩ። ዋላ ገለ ሰው ሕጂ ካብ ሽዑ ትሒዙ እዩ ማለት እዩ። ሽዑ እሱ ነይሩ በዳሂ ሞር ንዓይ ካብዚ ዝመጻኹ። ምኽንያቱ ትሪኦ ምሳኻ ኣሎ ሓደ፣ እቲ ምሳኻ ዘሎ ከኣ ከማኻ እዩ ተጸሚሙ ዘሎ፣ ከማኻ ሓሚሙ ኣሎ፣ ከማኻ ይዋዕ ኢሉ ኣሎ፣ ከማኻ ይጽበይ ኣሎ፣ ሓመድ ድኮ ትሰቲ ኣሎ፣ ስድርኡ ንሱን ገለ መሊኡ ተረዲእኻኒ። ሕጂ ውሱን ሰብ ጥራሕ እዩ ከምዚ ካሊእ ዓይነት። ስለዚ ንዕኡ ድየ ገዲፈዮ ድኸይድ ዘለኹ? እንታይ እየ ዝገብር ዘለኹ? ከይደ ከ ኣብኡ ከ ክሰልጠኒ ድዩ? በቲ ዕላማይ ወይ በቲ ሓሳብ፣ ምኽንያቱ ካብቲ ሓሳብ ክትወፅእ ኣይትኽእልን ኢኻ። ዳርጋ ነዊሕ ዓመታት ሲ ምስኡ ምስቲ ሞያ ዝተሓዘ ሲ እቲ ናይ ሃገረይ ጉዳይ ሲ ምስ ህዝበይ፣ ኣነ ብዛዕባ ህዝበይ ዝደርፍ፣ ብዛዕባ ህዝበይ እየ ተስፋ ዝህብ፣ ንህዝበይ እየ ክነግሮ ዝደሊ ዕላል ዘለኒ፣ ነቲ ዘዕበየኒ ህዝቢ፣ ብፍቕሪ ዘዕበየኒ፣ ካብ ውሽጢ ቤተይ ኣትሒዙ፣ ጎረቤተይ፣ ጎደናይ፣ ደቂ ዓደይ፣ ኩሎም፣ ተረዲእኻኒ? እቶም መዋፍርተይ፣ እቲ ጸላኢ መጺኡና ኢልና ወፊርናሉ ዝነበርና በረኻ እውን፣ ኩሉ፣ ተረዲእኻኒ? ሕጂ ኣብ ኩሉ ዝነበሩ ሰባት፣ ኣብ ኩሉ ዝነበሩ ህዝቢ ምሳኻ ኣብቲ ጉዕዞኻ፣ እሶም እዮም ንዓኻ ኣፍርዮም ማለት እዩ። ቋንቋኦም ቋንቋኻ፣ ሓሳቦም ሓሳብካ እዩ። ስለዚ ብዛዕባኦም ምሕሳብ ሽዕኡ እቲ ዝዓበየ ስለ ዝኾነ ኣብ ውሽጥኻ ትረኽቦ፣ ሶ እቲ መልሲ ተረኺቡ ማለት እዩ። እሱ ሓንሳብ መልሲ ምስ ተረኸበ፣ I don't know፣ ንዓይ ሕጂ ምርኢት መጺኦም ኣይመጺኦም፣ ኣብ ኣሜሪካ ሲ ተደሊኻ ብቕርሺ ክትነብር ትኽእል ኢኻ። ባኒ ንግሆ ጠዋላ ፎርማጆ ጌርካ ገለ ትበልዓ ኣላ፣ ምሳሕ ከዓ ትድረረላ ካብ ትኽእል ኢኻ። ሲሪየስ። ተደሊኻ ከዓ ብሽሕ ብሚልዮን ትነብር ኢኻ። ሶ ዘሸግር ኣይኮነን፣ ሰሪሕኻ ተብለሉ እዋን እዩ። ገለ ግን ኣብቲ ሞያ ቁሩብ ብዙሕ ተኣሽምታት ተገይሩ እዩ። ብዙሕ ተጻብኦታት ነይሩ ብዙሕ፣ ብዙሕ። ሕጂ መብዛሕትኡ እቲ ተጻብኦታት ከማን በቲ ብኦም ዝመጽእ ከማን ዘይኮነ፣ ኣብቲ ንሕና፣ ኣብቲ እቶም ፍትሒ ደሊና ኣለና። እወ፣ ኣብቲ ፍትሒ ደሊና ኢልና ብዕሊ ወይ ፍትሒ ኢና፣ ደለይቲ ፍትሒ ኢና ኢሎም ዝተፈለዩ ሰባት ኣብ ውሽጦም እዩ እቲ ዝኣቱ ነይሩ እቲ ሽርሒ። ነቶም ንስኻ ትኸዶም ፍትሒ ዝደልዩ ሰባት ተኣኪቦም ዘለዉ ኣብ መንጎኦም እዮም ዝዘርኡ ናቶም ዘርኢ። ተረዲእካኒ? ሶ ሕጂ እሱታት ብዙሕ ነገራት ነይሩ፣ ሰብ ኣይነቕሓሉን ነይሩ። ገለ ሕጂ ግን ኦልሬዲ ነቒሑሉስ ብጣዕሚ ዓቢ መንገድን ዓቢ ጎደናን ከፊቱ ይግስግስ ኣሎ። ስለዚ በዳሂ ነይሩ እቲ ሞር ኣብቲ ዓዲ ከለኹ። ሶ እዚ ግን ደሓን እዩ። ይሓይሽ እምበር ኣሎ ክስታት ማለት እዩ። እወ፣ ናይ ብሓቂ ኩልና ርኢና ኢና እቲ ዝነበረ ካራክተር ኣሳሲኔሽን ማለት እዩ። ብዙሕ ከም ስነ ጥበባዊ መጠን ቀሊል ኣይነበረን፣ ብፍላይ ኣብቲ ግዜ እቲ ከም ትብሎ ዘለኻ እቲ ብዙሕ እውን ንቕሓት ስለ ዘይነበረ በዳሂ ከም ነበረ ኩላትና ንፈልጦ ኢና። ከም ሰብ ማለት እዩ፣ እታ ናይ መጨረሻ መዓልቲ ምስዚ ስርዓት እዚ ሲ ኣብቂዐ፣ ኣነሲ ምስ ህዝበይ እየ ኢልካ እታ ናይ መጨረሻ መዓልቲ፣ ምኽንያቱ ንኽትውስን ሲ ከምቲ ክብሎ ዝጸናሕካ ብዙሕ ነገር ኣሎ ዝብድህ ነገር ማለት እዩ። እታ ናይ መጨረሻ መዓልቲ ነዚ ውሳነ ዝበጻሕካላ ሲ ብዛዕባ እሱ ንእሽተይ ኣጻውተና። ከመይ ነይሩ? ከመይ ኢልካ ኢኻ ኣብዚ ዓይነት ውሳነ በጺሕካ? እዚኣ ክብላ ኣይክእልን እየ እታ መዓልቲ፣ ግን መጽየ ክወጽእ ከለኹ ሲ እቲ ዝድርኸካ ነገር እንታይ እዩ? ክትወጽእ ከለኻ እትረኽቦም ሰባት። ሕጂ ኩሉ ግዜ እቲ ዘሎ ክሳብ ሕጂ እውን ዝቕፅል ዘሎ እዩ። ሓደ ኣርቲስት ክኸይድ ከሎ ፍሪደም ዘይምሃብ ምሕላው ገለ ስቕ ኢልካ ኣሎ፣ ተረዲእካ? ሕጂ እቲ መጀመርያ ንዓይ ዝወሰንኩሉ መዓልቲ ክብሎ ከለኹ፣ ክመላለስ ከለኹ ይርኢ እየ፣ ተረዲእካኒ? ከተስተብህለሉ ትጅምር ኢኻ፣ ከተስተውዕለሉ ትጅምር ኢኻ። ደሓር እንዳዓሞቕካ ትኸይድ። ሽዑ ሓደ ነገር ኣጸቢቕካ ተሪር ዝኾነ ጥርዚ ትበጽሕ። ተረዲእካኒ? ሕጂ ኣብዚ ከምኡ፣ ኣብቲ ከምኡ፣ ኣብቲ ከምኡ፣ ኣብ ኩሉ ዓድታት ብዙሕ ግዜ እውን ተኣሽሙ ኣይነበረንን። እቲ ስርሐይ ገይረ እየ ድምለስ እምበረይ ብዙሕ እውን ሓን ከምዚ ከምዚ እዩ ነይሩ። ተረዲእካኒ? ብዙሕ ዕግርግርስ ንገብር ኢና፣ ንዛረብ ኢና፣ ንምንታይ ከምዚ ይበሃል ኣሎ፣ ንምንታይ ከምዚ። ኣብ ኣስመራ ብሎኮ ክንራኸብ፣ ኣብ ኤርፖርት ክትመጽእ ኢኻ ኢሎም ዝፍክሩ ኣለዉ ሰባት ኢለ እውን ይዛረብ ነይረ፣ ዋላ ኣብ ኣስመራ። ከምዚ ኢሎም ዝዛረቡ ሰብ እንታይ ይብል ማለት እዩ? እቲ መጀመርታ ሕጂ እንታይ እዩ? ለውጢ ክመጽእ እዩ፣ ውሽጢ ከምዚ እዩ፣ ከምዚ እዩ ኢልካ ኢኻ ትጽበ መጀመርታ። ሓደ ነገር ሲ ክመጽእ እዩ፣ ክቕየር ነገር ከምዚ ክኸውን እዩ ትብል ኢኻ። ምኽንያቱ ካብ ቆልዓኻ ዋላ ዘይትፈልጦ ከለኻ ከምዚ እኳ እዮም። ጠፊኦም እናተባህሉ ከምዚ እዮም፣ ከምዚ ገለ ሕጂ እዚታት ሲ እንታይ መስለካ፣ ሓደ ሰብ ህይወቱ ሙሉእ፣ ኦኬ፣ ንሓደ ፍቕሪ፣ ንሓደ ሰላም፣ ንሓደ ብፍቕሪ ዝነብረሉ ሰብ፣ ብሓቂ፣ ብቕንዕና ዝነብረሉ፣ ብፍትሒ፣ ዋላ ሸውዓተ ሞት ሙት፣ ተረዲእካኒ? ዋላ ዕድሜኻ ሙሉእ፣ ዋላ እውን ከርተተሉ፣ ዋላ እውን ኣዚ ሳክሪፋይስ ትገብሮ ትኽእል ኢኻ ወይ ዝገብሮ ዝኽእል ኣሎ፣ ኣምላኽ ዝሃቦ፣ ተረዲእካኒ? እንድሕር ከምዚ ኮይኑ ግን፣ ምሻለካ፣ ኣብኡ እዩ እቲ ለውጢ ዝመጽእ። ኣብዚ ናይ ፍትሒ፣ ኣብዚ ዝግበር ዘሎ ቃልሲ ማለት ካብቶም ብንጥፈት ዝዋስኡ ዘለዉ ስነ ጥበባውያን ሓደ ኢኻ ማለት እዩ። ሕጂ ኣብዚ ቃልሲ እዚ ታራኻ እንታይ እዩ? ከም ስነ ጥበባዊ፣ I mean፣ ኩሉ ሰብ በብዓቕሙን በብቲ ሞይኡን እንድዩ ዘበርክት። ንስኻ ማለት እዩ፣ ከም ስነ ጥበባዊስ እንታይ እዩ ታራኻ ትብል? ከመይ ኢኻ ኣብዚ ቃልሲ ተኣሽሙኻ ማለት እዩ? እዚኣ ኩሉ ግዜ ነዞም ስነ ጥበባውያን ንበሃል ወይ እንታይ እያ ትገብረና መስለካ? ኖ፣ ኖ፣ ሕጂ እንታይ ስነ ጥበባዊ ስለ ዝኾንካ እየ ከም ስነ ጥበባዊ ዝብለካ እምበር፣ መካኒክ እውን ከምኡ ማለት በቲ ሞያኻ ስለ ዝኾነ እየ እምበር፣ ፍሉይ ንስነ ጥበባውያን ፎካስ ንምግባር ኣይኮነን። ግን ሕጂ እዚ ነዕለሉ ዘለና ኣብ ስነ ጥበብ ዘተኮረ ስለ ዝኾነ፣ ንስኻ እውን ስነ ጥበባዊ ስለ ዝኾንካ እምበር፣ እዚ ናይ ኩላትና ቃልሲ እዩ። ናይ ኩሉ ሰብ ከዓኒ እጃሙ ክበርክተሉ ዘለዎ እዩ ማለት እዩ። እወ። ግን ንስኻ ስነ ጥበባዊ ስለ ዝኾንካስ፣ ከም ስነ ጥበባዊስ እንታይ ይኸውን ተራኻ? ኦኬ፣ ሕጂ ስነ ጥበባዊ ካብ ሰነት ኣትሒዙ፣ ካብ ቀደምሲ እንታይ እዩ እቲ ኣብ ባህልና ዘሎ ነጋሪ ማለት እዩ። ነጋሪ። እዞም ዓዲ እከለ፣ እዞም ዓዲ እከለ፣ እዞም ከምዚ ደርፎም ከማን ይበሃል። ወዲኹም መፍለጢ እዩ። እዝን እዝን ወይ ዛንታ ይነግሩ ወይ ከምዚ ገብሩ፣ ወይ እውን ይዓርቁ። ከምቲ ዓንተ ወይ ዝበልናዮ ከኣ ይመልሱ። ተስፋ ክንህቦ፣ ምስኡ ከም ዘለና ክንነግሮ ንደሊ ማለት እዩ። So፣ ብኸምኡ በቲ ዓቕመይ ከምኡ ክበርክት ይብል። ሕራይ፣ ስነ ጥበባዊ ኩሉ ግዜ እንታይ እዩ፣ ነጸብራቕ ናይ ህዝቢ እዩ ዝብል እምነት ኣለኒ። ምኽንያቱ ኩሉ ግዜ ስነ ጥበባዊ ኣብቲ ህዝቢ ዘሎ እዩ ዘንጸባርቕ። ከም ንስኻ ሕጂ ትብሎ ዘለኻ፣ ኣብቲ ናይ ህዝብና ሽግር ንዑ ተንጸባርቖ ትፍትን ኣለኻ። ምኽንያቱ እሱ ስለ ዝኾነ እቲ ባይታ ዘሎ ማለት እዩ። ብዙሓት ስነ ጥበባውያን ሃገርና ግን፣ ብፍላይ ኣብዚ ግዜ እዚ ማለት እዩ፣ እንተስ ብውልቃዊ ጥቕሚ፣ እንተስ እውን ብኻልእ ማለት እዩ፣ ነቲ ኣብ ባይታ ዘሎ ነገር ዘየንጸባርቑ፣ ነቲ ዘየለ ከም ዘሎ ገይሮም እንዳኸዱ፣ ምስቲ ኣብ ኤርትራ ዘሎ መንግስቲ ሕግብግብ ዝብሉ ብዙሓት ስነ ጥበባውያን ኣለዉ። ንስኻሲ ከም እንታይ ትመኽሮ? ምኽንያቱ ስነ ጥበባዊስ ናይ ህዝቢ እዩ፣ እዚ ፖለቲካዊ እውን ኣይኮነን። ኩሉ ግዜሲ ሓደ ስነ ጥበባዊ ምስ ሓደ መንግስቲ ክኸይድ ክመጽእ ዘይኮነስ፣ ኩሉ ግዜ ከም ሰብሲ ናይ ህዝቢ ኢለ እየ ዝኣምን እሞኒ፣ ሕጂ ንስኻ ምስዞም ነቲ ናይ ህዝቢ ኩነታት ዘየንጸባርቑ ዘለዉ ስነ ጥበባውያንሲ እንታይ ምኽሪ ትልግሰሎም ወይ እንታይ ትብል ብወገንካ? ኦኬ፣ መጀመርያ ኣነ ንዕኦም ከምዚ ክብሎም፣ ሕጂ እንታይ ኣሎ ነገራት ነው፣ ብቐዳማይ ኣብኡ ነይርካ ኢኻ ንስኻ እውን፣ ከመይ እዩ እቲ ህይወት ገለ ወይ እንታይ ይሓስብ ኣሎ ሰብ፣ you don't know nobody። እንዲኻኒ ፕላን ህልዎም ወይ ይብሉን ኣይትፈልጥን ኢኻ። ብፍላይ ነቶም ኣብ ደገ ዘለዉ ኸ? ግን እወ፣ ግን ክንመጽእ ኢና። ግን ሰብ ናቹራሊ ወይ ኣርቲስት ብተፈጥሮ እዚ ናይ ህዝቡ እዩ፣ መቓልሕ ናይ ህዝቡ እዩ። ህዝቡ እንታይ ይደሊ ኣሎ፣ ጽን ኢሉ ሓሳቡ እዝን እዝን በሃላይ እየ ኣነ፣ ከምዝን ከምዝን ዘይንገብር ደቂ ዓድና፣ እዚ እንዲ ጣዕምና፣ እዚ እንዲ ጽባቐና፣ እዚ እንዲ ሕውነትና፣ እዚ እንዲ ከምዚ እንዲ ዝገብረና፣ ዝመልሰና፣ እዚ እንዲ ዝኣኻኽበና ጉዳይ ኢሉ ሲ ምስ ህዝቡ እዩ ማእኸል ተኣሽሙ፣ ከምዚ ተኣሽሙ ዝገብር ማለት እዩ። ሕጂ ማእኸል ከዓ ክብለካ ከለኹ ከዓ ገሊኦም ኣለዉ ከምዚ፣ ኣነ እንታይ ማለት እየ፣ ናይ ክቢ ማእኸል ማለት እየ። ከምዚ እንተደይ ኮይኑ ግን እንድሕር ሓደ ነገር ተወፂዕና ኢና ዘለና ኢሉ ኩሉ ህዝቢ መብዛሕትኡ እናተዛረበ ግን እዚኦምን እዚኦምን ድሕር ከዓ ኣብ ማእኸል ዳኣ ዘይትኸውን ዝብሉ ሰባት ኣለዉ። ተረዲእኻኒ? ሕጂ ኣነ ከምኡታት ኣይርድእንን እዩ። ስነ ጥበባዊ ምስቲ ህዝቡ እዩ ክኸውን ዘለዎ በሃላይ እዩ። ብፍላይ ብዙሓት ንኣሽቱ እዮም ዘለዉና። ኣብ ብስለት እውን ኣሎ። ሕጂ ንሓደ ሰብ ክትሓቶ ኮ እንታይ ምሂርካዮ ኢኻ? ኣይመሃሮን ኣይመሃርካዮ ሶ ከመይ ጌርካ እዚ እዩ እቲ ፍትሒ ትብሎ? ፍትሒ እንድሕር ዘይፈልጥ ካብ ብቆልዑ፣ ተረዲእኻኒ? ስለዚ ከነረድኦም ንሕና እዚኦም ኒው ጀነሬሽን ዘለዉ፣ በቲ ሓደ ወገን ከዓ ትብል ኢኻ ከዓ ሙሉእ ነገራት ኣለዎም፣ ንምንታይ ከ ደይመሃሩ? እዚ እውን ከምኡ ርእሱ ዝኸኣለ ኣርእስቲ እዩ። ግን ከይገፋሕኩ እንድሕር እቲ ኣብዚ ዘሎ ኣርቲስት እንዳረኣየ እናፈለጠ ክንደይ ዓመታት ዋላ ወረ ገሊኦምስ ገጢምዎም ከሎ፣ ወረ ገሊኦምስ ተኣሲሮም ከሎ፣ ወረ ገሊኦምስ ኣሕዋቶም ተኣሲሮም ከሎ፣ ተረዲእኻኒ? ከመይ ጌርካ ኢኻ እሞ ነዚ እንታይ ክትብሎ ከምኡ እንድሕር ደስ ትብሎ ኮይኑ እምበር ኣነ ዓገብ በሃላይ እየ። ተረዲእኻኒ? ምኽንያቱ ኣነ እውን ኣብ ዓዲ ከለኹ ዓገብ ዝብሉኒ እውን ነይሮም እዮም። ተረዲእኻኒ? ንዓባ ከምዚ ግበር ይብሉኒ እዮም። ስለዚ እፈልጥ እየ ሓቆም ምንባሮም፣ ሓቆም ምዃኖም ሽዑ እውን። ተረዲእኻኒ? ግን you don't know him and you don't believe him። ተረዲእኻኒ? ሰኺሩ መሲሉ ንስኻ ከምዚ ትገብር ዓድና ከምዚ ገለ ይብለካ። ግን ናቱ ተኣሽሙ you don't know መልእኽቱ ካበይ እዩ፣ መን እዩ። ምኽንያቱ ትመጽእ ከለኻ ኣብዚ ቀደም ምስ መን ትራኸብ፣ እንታይ ትብል፣ ከምዚ ትብል ገለ ምድሃል። ሕጂ ኣቐዲሞም ድሂሎሞም እንተኾይኖም ወይ እንድሕር ኣቢሎሞም ከዓ ኢሎም። ስለዚ ንሰባት ብነገራት እናሓዝካ ምባል እውን ናቶም ተግባር እዩ። ስለዚ እቲ ኣርቲስት ግን ሓንቲ እያ ህይወት። ሓጻር እያ እዛ ዓለም፣ ተረዲእኻኒ? ስለዚ ምስ ህዝብኻ ናብቲ ቅኑዕ ነገርን እንተኸድካ ንህይወትካ እውን ሃብቲ እዩ። ስለዚ ኣነ ከምኡ ይብል። ዓገብ ይብል። እወ፣ ኣብታ ናትካ እውን ክውስኸላ እንታይ እየ ዝብል፣ ኩሉ ግዜ ስነ ጥበባዊ ነጸብራቕ ናይ ሃገሩን ህዝቡን እዩ። ህዝቢ ኸኣ ይዕዘብ እዩ። ምኽንያቱ ኩሉ ግዜ እንታይ እዩ፣ ድሕሪ ድቕድቕ ጸልማት ኩሉ ግዜ እንታይ ኣሎ? ብርሃን እዩ ዘሎ ማለት እዩ። ሕጂ ዘለናዮ ከኣኒ ጸልማት እዩ፣ ጽባሕ እውን ክርህው እዩ። ህዝቢ ኸኣ ይዕዘብ ኣሎ ጥራይ ክብሎም ዝኽእል፣ ብፍላይ ነቶም ኣብዚ ኮይኖም እሞ ኸኣ ክገብሩ እንዳኸኣሉ ነቲ ናይ ህዝቢ ምንቅስቓስ ወይ ድማ ነቲ ዘሎ ነገር ከም ዘየለ ገይሮም ዝኸዱ ህዝቢ ይዕዘብ ኣሎ ክብሎም ደሊ በዚ ኣጋጣሚ ማለት እዩ። ካልእ ንሱ ኣተሓሕዛ ኣቢለ እንታይ ክብለካ፣ ኢልካዮ ኢኻ፣ ስነ ጥበባዊ ናይ ህዝቢ እዩ። ግን ሓደ ሓደ ሰባት ስነ ጥበባዊ ሲ ፖለቲከኛ ኣይኮነን ወይ ከኣ ናይ ፖለቲካ ክደርፍ የብሉን ዝብሉ ኣለዉ። ሕጂ እዚ ሲ ማለት ብፍላይ ስነ ጥበባውያን ስኒ ኣብ ከመይ ንዓኻ ኣርትን ፖለቲክስን ሲ ከመይ ትሪኦ ማለት? እንታይ መስለካ፣ ኣነ ሓንቲ ነገር ክነግረካ። ኣነ ከምዚ ናብ ካሊእ ኣርእስቲ ንዓይ እውን ከይከብደኒ ንዓ ከይንኣቱ ዓይነት እምበር፣ ፖለቲካ ሳብጀክት እዩ። ሳብጀክት ከዓ ኤዱኬሽን፣ ተረዲኻኒ? ኤዱኬሽን ከዓ ናብ ምድረይ መፂእኒ እምበር ኣይመፃእኩዎን። ሳብጀክት መፂእኒ እምበር ኣነ ኣይመፃእኩዎን። ኣነ ፖለቲሻን። ኣነ ኣቦታተይ ብዛዕባ ዓዶም እንድሕር ተወሪርዎም እንታይ ይብሉ ነይሮም? ዛንታ ፅሑፋት ኣለኒ። ተረዲኻኒ? እንታይ ተባሃሂሎም ይማኸሩ ነይሮም? እዚ ዛንታ ጽሑፋት ኣለኒ ቅድሚ እዚ ኤዱኬሽን ምህላው። ኣየድልየንን እዩ መወከሲ። ተረዲኻኒ? ሳብጀክት እዩ እኮ፣ ሳብጀክት እንዳ ነቲ ዝኾነ ናይ ዓድኻ ህያብሲ፣ ከጠምቕዎ ይደልዩ። ፊሎዞፊ እዩ ይብሉኻ። ኣይኮነን። ብህሎ ዓዲ፣ ብህሎ ዓደይ፣ ብህሎ ኣቦታተይ እዩ። ኣበሃህልኦም እዩ። ዝነብርዎ ዝነበሩ ህይወት እዩ። ተረዲኻኒ? ተፋቒሮም፣ ተኸባቢሮም ዝነብርዎ ፕሩፍ ዝገበርዎ እውን ዘመናት ዓመታት እዩ። ስለዚ እዚ ፖለቲካ እዚ ጌም ናይቲኦም ብሳብጀክት ገይሮም ዝፈነውልና እዩ ብዓንደ ርእሱ። ግን ኩሉ ግዜ መኾስን መትሓዝን ኣለዎም ኣብ ዓድኻ። ተረዲእኻ? ሕጂ በቲ መትሓዚኦም ገይሮም ድላዮም እዮም ዝገብሩ ንሶም። ንሱ ሕጂ ካሊእ እዩ። ተረዲእኻ? ሕጅስ ንዓይ ፖለቲካ ተኣሽሙ ሳብጀክት እዩ። ኣነ ግን ተምሃራይ ናቱ ይኮንኩን ወይ ተዋሳኣይ ናቱ ይኮንኩን። ኣነ ናይ ህዝበይ ብዛዕባ እታ ዓደይ ብዛዕባ እቲ ቋንቋ እየ ዝዛረብ ዘለኹ። ኣብ ፖለቲካል ሳይንስ ኮንክሉሽን ኣይኮንኩን ዝዛረብ። ተረዲእኻ? ስለዚ ሲ ከማኣ ንዓይ ማለት እዩ ትመስለኒ። ኦኬ። ካልእ ኣብዚ ግዜ እዚ ማለት እዩ፣ እዚ ናይ ይኣክል ምንቅስቓስ ወይ ከዓ እዚ ቃልሲ ብሓፈሻ ማለት እዩ፣ ኣብ ኩሉ ኣብ መላእ ዓለም፣ you know፣ ካብቲ ቅድሚ ሕጂ ዘይነበረ ብፍሉይ ይካየድ ኣሎ ማለት እዩ። ኣብዚ ዝካየድ ዘሎ ቃልሲ ማለት እዩ፣ ከም ውልቀ ሰብ ስኒ እንታይ፣ ማለት ናብቲ እንደልዮ ንኸይንበፅሕ ሲ እንታይ ዕንቅፋታት ኣሎ ኢልካ ትሓስብ ንስኻ ከም ውልቀ ሰብ? ምኽንያቱ እቲ መንገድና ንኸይነውሕ ቀልጢፍና ናብቲ ደላይ ንኽንበፅሕ ስኒ እንታይ ክእረም ኣለዎ ትብል? ሕጂ ከም ጀስት ኤርትራዊ ማለት እዩ። እንታይ ይረኣየካ ጉድለታት? ኣነ ሕጂ ኣይትሓዘለይ ኣብቲ ምውሳእ፣ ነናትካ ስራሕ እንዲ ወይ ነናትካ ሞያ ከም ዝመስለኒ። ሕጂ ብዙሕ ግዜ ንሕና ኣብቲ ናይ ዝግበር ኣኼባ ይኹን ሱታፌታት ብዙሕ ፓርቲሲፔትድ ኣይኮንኩን ኣነ ከም ሰብ ማለት እዩ። ግን ኩሉ ግዜ ይመጽእ እየ፣ ይርእዮ እየ፣ እቲ ጸብጻቡ ርእዮ። ምኽንያቱ ብዙሕ ግዜ ንሶም ኣኼባ ክገብሩ ከለዉ፣ ሕጂ ንሕና ኣቑሑት ሳውንድ ቸክ ክንገብር ኣለና፣ ክንዳሎ ኣለና፣ ገለ ምሻለካ። ሕጂ the same፣ the same እዩ መብዛሕትኡ ግዜ ዝኸይድ። ኣዴኻ እንደገና ሎማዓንቲ ከኣ ውዒልካ እውን ጽባሒቱ ክትጻወት እውን ንዓይ ተኣሽሙ እዩ። ሕጂ እንደገና ከኣ ናይ ህዝቢ ኢኻ ኩሉ ግዜ፣ ግን ብሓባር ኮይና ሓደ ንኹን ኢኻ ትብል ኩሉ ግዜ። ሕጂ እቲ ነዊሕ ዓመታት ካብ ንመጽእ ንሕና ሓድነት ኢንተርቴይመንት ንበሃል ኣብዚ ኣለዉ ኩሎም። ተረዲእካኒ? ጊደዎን ኣሎ፣ ቴድሮስ ኣሎ፣ ኣሮን ኣሎ፣ ነይሮም ካልኦት እውን ኣባላትና፣ ሓደ እውን ነይሩ። ጆሲ፣ ሕጂ ንሕና ሓድነት ኢንተርቴይመንት እዩ። ሳልሓዲን እውን ሓድነት ኢንተርቴይመንት ከይድና ብዛዕባ ሓድነት፣ እቲኦም ደለይቲ ፍትሒ ብሓደ ኮይኖም ድዮም ኣይኮኑን? እንድሕር ብሓደ ደይኮይኖም ክልተ ሰለስተ ደለይቲ ፍትሒ ኣይነርእዮምን ኢና፣ ርኢናዮም እውን ኣይንፈልጥን። በብውልቂ ተዓደሙ ኸዓ መኻትቲ ትኾኑ እሞ ኩሉ ግዜ ንኸለ። ግን ኣይኮነን፣ ንሕና ብሓንሳብ ንኹን። ኣብኡ እዩ ምጽማም ነይሩና። ተረዲእካኒ? ደሓር ግን እቲ ናይ ይኣክል ሓይሊ ኩሉ እቲ ሓሳብን እቲ ዝነበረ ቅድሚ ሕጂ ዕንቅፋታትን እናተኣልየ እቲ መንእሰይ እውን እናተረዳድአ፣ እቶም ተመክሮ ዘለዎም እውን ሕጂ፣ ከምዚ እባ እዩ፣ ከምዚ እባ እዩ ነይሩ ኢሎም ኣብ ሓደ ኣንፈት መፂኦም ማለት እዩ። ሕጂ፣ ኣነ ይመስለንን ዝዓግቶ ዘሎ ይመስለንን ነዚ፣ ምኽንያቱ ክዕገት ዝከኣል ነገር ኣይኮነን፣ ህዝቢ እዩ። ተረዲእካኒ? ከም ኣበሃህላ ነዊሕ ዓመታት ተባሂሉ እንድዩ። ኣማኑኤል ዳዋ ፖለቲከኛ ኣይኮነን፣ እዚ ትሪኦ ሰብ እዩ፣ ቢዝነስ ማን እዩ፣ ሃምብል ሰብ። ግን ኣብ ውሽጥኻ ዝሰምዓካ ነገር ኣሎ፣ ዝስምዖ ከም ሰቡ ሓደ መዓልቲ ከምዚኣን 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 ኢሉ ኣምፂዋ። ናይ ኣምላኽ ከኣ እታ ሓቂ ከኣ ቡም ከኣ ኢላ ከኣ። ተረዲእካኒ? ክሳብ ሕጂ ኣብ ካናዳ ከይድና ብሙሉእ፣ ተረዲእካኒ? ብሙሉእ ኣብ በዓል ኤድመንተን በል፣ ኣብ በዓል ዊኒፔግ፣ ቶሮንቶ፣ እቶም ካልኦት እውን ካልገሪ፣ ቫንኮቨር፣ ገለ እውን ዓዲሞምና እዮም ምስቲ ግዜ ይጥዓመናን፣ ገለ ገለ ነገራት ማለት እዩ። ብጣዕሚ ጽቡቕ እዮም ዘለዉ። ኣነ፣ እንታይ ጸገም ኣሎ ትብል፣ ኢልካ ኢልካኒ መስለኒ። ኣነ እንታይ ክእረም ኣለዎ እንታይ ክእረም ትብል? ኣለዎ ትብል ኢልካኒ። ኣነ ዝእረም ዘለዎ ማለትሲ ምቕጻል ጥራሕ እዩ ዝብል። ማለትሲ እቲ ውህደት ከምዚ ስኒ ንሕና ክንደይ ዓመታት ጌርና ከምዚ ርኢና ኣይንፈልጥን። ሓይሽ ተረዲእካኒ? ብሓባር ኮይኑ እቲ መንእሰይ፣ ኩሉ ዓይነት መንእሰይ፣ ኩሉ ዓይነት ህዝቢ፣ ኩሉ ዓይነት ብሄር፣ ተኣኻኺቡ ይህን ምሂን ኢሉ ብዛዕባ ዓዱ፣ ኖ፣ ከምዚ ኢና ተጋጊና ነይርና ቅድሚ ሕጂ እሞ እዝን እዝን እዩ ሕጂ ናይ ዋላ ካብቲ ጌጋታትና እውን ይኣክል። እቲ ዘምጽዎ ርኢኻ ንሱ ይኣክል። ከምዚኣ፣ ከምዚኣ፣ enough is enough። ዝግበር ዘሎ ኩሉ ከምዚ፣ ከምዚ ይኣክል። ጉዳይ ዶብናን ከምዝን ከምዝን ይኹን እዝን እዝን እዝን። ድሕር ሰብ ነናቱ ምጽእ። ክንደይ ኮይኑ እቲ ሓሳባት ገፊሑ። ሕጂ ነዚ ክመልሶ ዝኽእል ናይ ሓደ ሰብ ጥራይ ኣይኮነን። ስለዚ ነዚ ክመልሶ ዝኽእል የለን። ኣነ ጽቡቕ እዮም ዘለዉ፣ ክቕጽል ኣለዎ እየ ዝብል። ብዙሓት እውን ገና ይቕጽሉ እዮም ዘለዉ ማለት እዩ። So፣ ድእረም እንተሎስ ካባይ ንላዕሊ ንሶም ይፈልጥዎ እዮም እሞ፣ ተጋግየ ኣለኹ። Thank you። እዋ፣ ኢልካዮ ከኣ፣ I guess፣ ሓድነት እንድሕር ኣሎ ኩሉ ክንበጽሖ ኢና ዝበልካዮ። ብዛዕባ እዚ ዝግበር ዘሎ ደርፍታት ኣለካ መስለኒ። ከም ሕጂ ከ ሓድሽ ማለት ምስዚ ኩሉ ግዜ እንታይ እዩ፣ ስነ ጥበብ ማለት እዩ፣ ብፍላይ ኣብ ቃልሲ ህዝቢ ኤርትራ ተጻወቶ ታራ ቀሊል ኣይነበረን። ምኽንያቱ እቲ ህዝብና፣ maybe እውን ባህሊ ክኸውን ይኽእል እዩ፣ እቲ ናይ ስነ ጥበብ ታራ ብጣዕሚ ሓያል እዩ ነይሩ ማለት እዩ። ሕጂ ንስኻ ከም ስነ ጥበባዊ ማለት እዩ፣ ነዚ ተበጊሱ ዘሎ ናይ ህዝቢ ምንቅስቃስ ንኸይዝሕል፣ ምኽንያቱ እቲ ናይ ስነ ጥበባውያን ጎስጓስ ኣገዳሲ ኮይኑ ይስምዓኒ ማለት እዩ። ሕጂ ንዑይታት፣ ኣብኡታት ሲ እንታይ ትሰርሕ ኣለኻ? ድመጹ ሓደሽቲ ደርፍታት ኣለዉኻ ድዮም? እንታይ ክንጽበ እዎ፣ ንኽእል? ኣለዉ፣ ኣለዉና። ሓደሽቲ ደርፍታት ንሰርሕ ኣለና። ሰለስተ ኣርባዕተ ዝኸውን ተቐረበ ኣሎ። ገሊኡ ቁሩብ ነገራት ገለገለ ቴክኒካት ንህረ ጥራይ ኣብ መንገዲ ኢና ዘለና ማለት እዩ። ስለዚ ኣብ ሓጺር ግዜስ ሓደሽቲ ደርፍታት ክህልዉና እዮም ማለት እዩ። ወኒ ዘበራብሩ። ያ፣ በዚ ኣጋጣሚ ከዓ ክነግረኩም፣ ናይ ዩቱብ ቻነል እኸፍት ኣለኹ ማለት እዩ። እዚኣ ናይ ዩቱብ ቻነል ከዓ እንታይ እዩ ዝበሃል? ሳብስክራይብ ግበሩልና እዩ ዝበሃል። ሳብስክራይብ ግበሩልና ፕሊስ። ሞራልኩም ኣይፈለየና። እ? ከመይ ኢኹም ኢልኩማ? ላይክ ግበሩ። ሳብስክራይብ ላይክ ድያ? ኦኬ፣ ሳብስክራይብ ኤንድ ላይክ። ዜማና ትብል እያ ማለት እዩ። ዜማና ትብል ናይ ዩቱብ ቻነል፣ ናይ ናተይ ሙዚቃን፣ እቲ ናተይ ጥራሕ ዘይኮነ ከዓ ዋላ እውን ናይ ካልኦት እውን ዝስዕብ ማለት እዩ። በቲ ዝተሓጋገዙኒ ሰባት ኣለዉ። ማስ ካብቲ ዝኸስሩሉ ዘለዉ መንገድታት ወይ እውን ብብዙሕ ነገራት ጸገማት ዘብሎም ዘሎ ናይ ምሻጥን ነገር ብዙሕ መኽሰባት ከይወሰደ፣ ከምቲ ናተይ ማለት እዩ፣ ናቶም እውን ኣብቲ ናተይ ኣትዮም ባዕሎም ዝቆጻጸርዎ ገይሮም ክርእይሉ ዝኽእሉ ነገራት ክንፈጥር ንፍትን ኣለና ማለት እዩ። ሞራልኩም ኣይፈለየና and subscribe please። ዜማና። Thank you። Share and like። ኣጋጣሚ ትምህርቲ ማለት እዩ። ኣብ ፖለቲካ ኣብዚሐልካ ከይከውን፣ ምልስ ክብል ማለት እዩ። ወትካቦ ስኒ መኪና ምዝዋር ኣይፈቱን እዩ ሰሚዐ እሞ ከመይ እዚኣ እንታይ ኮይንካ ከ መኪና ምዝዋር ዘይትፈቱ? እዚኣ ረኺቦምልካ በቃ። I don't know why. I don't know. I never ከምዚ ባህጊ ገለ መለስ ካብ ቀደመይ ብዙሕ ኣይነበረንን ዋላ እውን I don't know። ጆኒ ዎከር ገለ ተጓዓዛይ ጥራሕ እዩ ኢለ ይመስለኒ። ና፣ ኣሜን። I don't know። ኣሜን። ኣብዚ ዓዲ መኪና ሲ ኣገዳሲ። ሕጂስ ብኸመይ ኢኻ ትንቀሳቐስ ማለት እየ? ከመይ እቲ ምንቅስቓሳትካ? እግሪ እያ ትበሃል መኪና። ስኩተር፣ ኡበር። ስኩተር ሲ ኣብ ዲሲ ክትከይድ ትኽእል፣ ንቨርጂንያ ኸ? ዋላ ስጋብ ቨርጂንያ ትኸይድ ኣላ። ኣብኡ ንበጽሓ እውን ንሰርሕ ኣለዉ። ኦኬ። ኡበር ከ ኣላ ድሓን። ኡበር ከ ኣላ፣ ግርም። ኣሕዋት ከ ኣለዉ እታ ወዲ። ሕራይ፣ ወትካቦ፣ ፍቕሪ ማለት ንዓኻ እንታይ ማለት እዩ? ፍቕሪ ማለት ደኣ ኣምላኽ ማለት እዩ። ንዓይ እሱ ዝህበካ፣ እሱ ዝነብሮ ተኾይኑ ንዓይ። ሕራይ፣ ኣብ ቁሩብተይ፣ ምናልባት ወልቃዊ ሕቶ ክኸውን ይኽእል፣ ግን ኣብኡ ምስኡ ርግብ ኣቢለ ክሓተካ ዝደሊ ብዛዕባ ስድራኻን ደቅኻን ንእሽተይ ክተዕልለና። ኣታ ንዓ እንታይ መስለካ፣ ብዙሕ፣ ኣርባዕተ ቆልዑት ኣለዉኒ። I love them። ኩነታትን ግዜን፣ ንገሊኦም ብዙሕ ኣይጥዕመንን ይረኽቦም እየ። ግን ኣርባዕተ ቆልዑት ኣለውኒ፣ and I love them። ኣምላኽ ባረኸለን። ኣሜን። ካብ ኣሜን። ኩሉ ግዜ ስነ ጥበብ ተወራራሲ እዩ ዝበሃል። ምናልባሽ ካብቶም ደቅኻ ናትካ ዝወርሱ ትርኢ ዶ? ማለት ምናልባሽ ክተዕለና ተኽኢልካ ማለት እዩ። ወይ ደርፊ ዝፈትዉ እንድሕር ድዮም ከመይ? ጓለይ ብቆልዓ ከላ ከምኡ ትብለኒ ነይራ። ግን somehow, I don't know. She's in the university and she's a dentist. ኣይኮነትን፣ I don't know. ደንቲስት ተጽንዕ ኣላ። ግን ቆልዓ ከላ ኣነ ከማን ሜሲ ከየ ትብለኒ ነይራ። ሓደ ንእሽተይ፣ እቲ ሓደ ወደይ እውን ምንኣሳ እውን ክዝምር ይደሊ እዩ። ከምኡ መስል ማለት እዩ። እታ ንእሽተይ ከዓ ሕጂ ምስ መፃና ጥራሕ ኣይረኣናያን ማለት እዩ። ብዙሕ። ሓራይ ምሳ ወትካዊ ብዙሕ ተረካብ ዘረባ ኣለዎ። ሓንቲ ከየስሓቐካስ ከይትገርፎ ብሉኒ ኣለዉ እሞኒ ገለ ነጋይሽናን ነቶም ብማዕዶ ዝከታተሉናን ዘሎ ገለ መስሓቕ ገለ ኣስሕቐና። ብዙሕ እዩ ዘሎ ተረካብ ዘረባ ዝበሃል እሞ ገለ በለና። ዘኪሮምኒ ኣይመፀልካን እዩ ከምዚ ሃንደበት እንዴ? I don't know። መን እዩ እንታይ እዮም ነጊሮምኻ? እንታይ ዓይነት ኢሉ ኢሎምኻ ወይ እንታይ እዩ? ነገረኒ ንሳተፎ ከዘክሮ ትኾይኑ። መን ኣሎ ከዘክሮ ዝደሊ? ኣብ ሳዋ ናይ ህንዲ ዶ ገለ? ዳዋ ብለካ ኣሎ፣ ዘክረካ ኣሎ ናይ ናይ ሓደ መዓልቲ ሮቤል ሽኮር፣ ናይ ሮቤል ሽኮር ከዕለኩም። ኣብ ናቕፋ ክነርኢ ከድና ምርኢት ሲ ሕጂ ደቂሶም ገለ በሉ ነይሮም። ሕጂ ሮቤል ሃይለ ከዓ ዓርኩ እዩ። ይፋጽ ነይሩ እዚ ኣምሓርኛ። ወይለይ፣ ኣምሓርኛ ዳ ኣበይ ሰሚዕካዮ? ሳጉማማ ገለ መለ ብሎ። ኣብ ሳሕል ተወሊድካ ዳ እስኻ ገለ መለ። ኖ፣ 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 ነፈርቲ መጻ ነውድቐን ካብ ጅግኦም ቴፕ ወሲድና ንሰምዓ ክድብድባና መጻ ካብ ጅግኦም ኣውጺእና ንሰምዓ ኢልዎ። ሽዑ ስቕ ኢላ ሮቤል ሃይለ ማለት እዩ፣ ኡኖ ዜሮ ማለት ይመስለኒ፣ ስቕ ኢላ። ጽንሕ ኢሉ ኸዓ ከም ኣመሉ ኸዓ ፊስካ ሂንዲ ፋጺ። ሮቤል ሽዑ፣ ወይለይ፣ ሂንዲ ኸ ደብዲቦም እኮ ኢልዎ ማለት እዩ። ኣብ ጥቕኦም ነይረ ስለ ዝኾንኩ፣ እዚኣ ጆክ ኣይኮነን፣ ግን ወትካቦ፣ ናይ ጽባሕ ኤርትራ ሰላም፣ ሕግን ስርዓትን ዝሰፈና ኤርትራ ሲ ከመይ ትሰኣለካ? ማለት ከመይ ክትከውን እያ ኢልካ ትጽበያ ኣለኻ?